ሰላም ክቡራት ተኸታተልቲ ማኪ ሚድያ፣ ከመይ ጸኒሕኩም? ዓንዲ እንታይ ትመኽሩኒ ካባኹም ናባኹም እያ እሞ፣ በቲ ትቡና ዘለኹም ርእይቶታት እናመስገና ክትቅጽልዎ ንላቦ። ንሎሚ እውን ከምቲ ልሙድ ክልተ ደብዳበታት ክንእንግደኩም ኢና እሞ፣ ክሳብ ፍጻመ ምሳና ክትጸንሑ ይዕድም። ሰናይ ምክትታል። ሰላም ኣሕዋተይ፣ ናይ ብርዒ ሹመይ ስብሃቱ በሉኒ። ወዲ 28 ዓመት እየ። ገና ወዲ 18 ዓመት ተለኹ እየ ምስ ደቂ ኣንስትዮ ምዛር ጀሚረ። ብዓቕመይ ነዚ ሒዘዮ ዘለኹ ናይ ዝሙት ጎደና ከቋርጾ ዋላ ተፈተንኩ፣ ብግብረይ ግና ኣብ ባህርያተይ ዘምጻኽዎ ለውጢ የለን። ስለዚ እዚ ባህሪ እዚ ኣብ መጻኢ ህይወተይ እንታይ ጸገም ከኽትለለይ ይኽእል? ብኸመይ መንገዲ ኸ ነዚ ዘለኒ ባህሪ ቀይረ ህይወተይ ከመዓራሪ ይኽእል? በጃኹም ምኽርኹም ለግሱለይ። ሰላም ሓውና ስብሓቱ፣ መጀመርታ ንዘለካ ሕማቕ ባህሪ ንምቕያር ኣብ ሓሳብካ ምቕማጥን ተበግሶ ንኽትወስድ ምፍታንካን ሓደ ነጥቢ መቐይሮ ለውጢ ዝንፈት ሒዝካዮ ምህላውካ ክንሕብረካ ንፈቱ። ኣስዒብና ድማ ወዲ ሰብ ንዘለዎ ባህሪ ኣብ ሓደ ለይቲ ወይ ድማ ኣብ ሓደ መዓልቲ ክቕይሮ ዝኽእል ኣይኮነን። ምኽንያቱ ባህሪ ናይ ወዲ ሰብ ነዊሕ ሰረት ዘለዎ ብብዙሓት መዳያት ዝጽሎ እዩ። ንኣብነት ብውርሻ፣ ካብ ወለዲ ኣተዓባብያ፣ ከባባዊ ጽልዋ፣ ጽልዋ መዘና ወዘተ ንህልው ባህርያት ዝኾነ ውልቀ ሰብ ሒዝዎ ዘሎ ዘንጸባርቕ እዩ። ስለዚ ናብዚ ናትካ ኣጋጢሙካ ዘሎ ሕማቕ ባህሪ ምስ ንምለስ፣ ብገለ ካብዞም ተጠቒሶም ዘለዉ ባህሪታት ተጸሊኻ ከም ዘለኻ ንምርድኡ ኣጸጋሚ ኣይኮነን። ይኹን እምበር ወዲ ሰብ ኣብ ንኹሉ ነገር ኣመዛዚኑን ጽቡቕን ሕማቑን ፈልዩ ዝሓይሽን ዝበለጸን መንገዲ ሒዙ ንኽጓዓዝ ፍሉይ ተፈጥራዊ ተውህቦ ናይ ምሕሳብ ዘለዎ ፍጡር እዩ። ንስኻ እውን ከም ሰብ መጠን ዘለካ ጸጋ ተጠቒምካን ህይወትካ እቲ ዝበለጸ ደረጃ ክተቕምጣ ፈትን። ብዙሓት ድማ ነዚ ነገር ተጠቒሞም ኣብ ቁም ነገርን ጽቡቕ ህይወትን ይበጽሑ እዮም። ብዙሕ ሳዕቤናት ከምጸልካ እውን ይኽእል እዩ። ንኣብነት HIV ዘለካ ባህሪ ምስዚ ተጠቒሱ ዘሎ ሕማም ብቐሊሉ ከቃልዐካ ይኽእል እዩ። ስለዚ ነብስኻ ፈሊጥካን ተመርሚርካን ብኣወንታዊ መንገዲ ጉዕዞኻ ሓደ ኢልካ ተጀሚርካ እቲ ዝበለጸን መተካእታ ዘይብሉን ምዃኑ ኣይትዘንግዕ። ወልፊ ጾታዊ ርክብ ካብ ሓዳርን ናብራን የዕንቅፈካ እዩ። ኣብ ስድራኻ ይኹን ኣብ ሕብረተሰብካ ሚዛንካ የፍኩሶ። ስለዚ ዝኸበርካ ሓውና ስብሃቱ፣ እዚ ሒዝካዮ ዘለኻ ባህሪ ሕማቕን ሓደገኛ ሳዕቤን ከስዕበልካ ስለ ዝኽእል ተጠንቀቕ። ሰሰናዩ። ሰላም ክቡራት ተኸታተልቲ ማኪ ሚድያ፣ ከመይ ኣለኹም? ናይ ብርዒ ሹመይ ሪሃን በሉኒ። ናብ ኣዲስ ኣበባ ካብ ዝመጽእ ሳልሳይ ዓመተይ ኣቑጺረ ኣለኹ። ኣብ ብዙሕ ተመኩሮይ ምስ ብዙሕ ሰባት ጽቡቕ ምሕዝነትን ርክብን ክምስርት ጸገም የብለይን። ብዙሓት ፈላጣት ቀረብቲ እውን ኣለዉኒ። እንተ ፍቕራዊ ህይወት ግን ኣይግድን። ዝተፈለኽዎም ኣወዳት ብዙሕ እንተይኸድኩ ዕግበት ይስእነሎም። ከምቲ ዝደለኽዎ ዓይነት ሰባት ኮይኖም ኣይጸንሑንን። መብዛሕትኡ ግዘ ምስ ኣወዳት ዝጅምሮ ፍቕራዊ ዝምድና ብዙሕ ተይቀጸለ ናብ ዘይምርድዳእን ባእስን የምርሕ። ደሓን ዝበልክዎ ተላልየ ኣብ ዝበልኩሉ ግዘ ኸኣ እቲ ዝተላለኽዎ ወዲ በዚ ምኽንያት ዘይብሎ ይርሕቀኒ። ብምሒር ምልላይን ብዙሓት ምርኣይን እንታይ ከም ዝደሊ ክደናገረኒ ጀመረ። ፍቕራዊ ህይወተይ ስለምንታይ ልክዕ ከምቲ ካሊእ ዕዉት ምሕዝነታዊ ህይወተይ ዘይኾነለይ? ንገሩኒ። ዘዕግበኒ ወዲኸ ብኸመይ ክረክብ ይኽእል? ምኽርኹም ኣካፍሉኒ። ሰላም ሓፍትና ሪሃን፣ ከመይ ኣለኺ? ብዙሓት ደቂ ኣንስትዮ ይኹን ደቂ ተባዕትዮ ዝሓትዎ ሕቶ ኢኺ ኣልዒልኪ ዘለኺ። ብዙሓት ከምቲ ኣብ ምሕዝነት ጉዕዞ ዝኸድዎ ወይ ዝኸድኦ ናጽነትን ምክብባርን ዝመልኦ ህይወት ክኸዱ ይደልዩ እሞ፣ ግና እቲ ኣገባብ ይሕርብቶም። እቲ ሓቂ ግና ናጽነትን ምክብባርን ዝመልኦ ፍቕራዊ ህይወት ክነሕልፍ ዘይከኣል ኣይኮነን። እንተኾነ ግና ትጽቢታትናን ባህግታትናን ኣብ ምሕዝነታዊ ርክብ ካብቶም ፍቕራዊ ጉዕዞ ህይወትና ዝተፈላለዩ ስለ ዝኾኑ፣ ብኡ መንጽር ተግባርና ዝተፈለየ ይኸውን። ናይ ዝተፈላለየ ተግባራትን ጉዕዞ ህይወትን ውጽኢትን ከኣ ዝተፈላለየ ይኾን። መብዛሕትኡ ኣብ ጉዕዞ ህይወትና እንስሕቶ እንተሃልዩ፣ ዝበዝሐ ክፋል ናይቲ ጉዕዞና ኣብቲ ንደልዮ ኣዝዩ ሕርኩት፣ ሕዉስ፣ ፈቃር፣ ፈላጥ፣ ጽፉፍ፣ ህዱእ መጻምድቲ ኣብ ምድላይ ነሕልፎ። እቲ ብኣና ክዕየ ዝግብኦ ዕዮ ገዛና ኸኣ ሸለል ንብሎ። መጻምድትና ምስ መጸት ወይ ድማ ምስ መጸ ክዓየልና ንጽበ እውን ውሑዳት ኣይኮናን። እቲ ግቡእ ግና ፍቕሪ ማለት መጻምድቲ ምርካብ ጥራሕ ዘይኮነ፣ ብቑዕ መጻምድቲ ምዃን እዩ። ስለዚ ሓፍትና ሪሃን፣ ምናልባት ዘየዕግበኪ ሱር መሰረቱ ኣብ ነብስኺ ዕጋበት ካብ ምስኣን ይብገስ ከይኸውን ነብስኺ ምፍታሽ ከድልየኪ እዩ። ኣብ ርእስኺ ዘለኪ ኣረኣእያ ኣብ ትምስርትዮ ርክባት ዓብዪ ተራ ኣለዎ። ብርግጽ ትፈትውዮ ናይ ባዕልኺ ባህሪ ክህልወኪ ይኽእል እዩ። ብተወሳኺ ደቂ ሰብ እቲ ዘይብልና ዝምልአልና መጸግዒ ጎደና ዝኾነና መጻምድቲ ከም ንመርጽ ዝገልጽ ብዙሕ ጽሑፋት ኣሎ። ቅንዕና ዘበገሶ ሓቀኛ ፍቕሪ መዳርግቲ ከም ዘይብሉ ድማ ኩሎም ዝሰማምዕሉ ሓቂ እዩ። ንሕና ድማ ከም ምኽሪ ነቲ ውሽጥኺ ዝብለኪ ሓቀኛ ድምጺ ቦታ ሃብዮ ኢና ንብለኪ። ምሕሳብ ኣቋሪጽኪ ብስምዒትኪ ኺዲ ዘይኮነ፣ እቲ ብጻይኪ ክህልዎ ትደልይዮ ነገራት ብዝርዝር ፍለጥዮ። እቶም ትደልይዮም ረቋሕታት ወሰንትን ኣገደስትን ድዮም ወይስ ኣብ ሕልምኺ ዝተረኣየኪ ፍጹም ስእሊ እዩ? ምርግጋጽ እውን ከድልየኪ እዩ። ስዒቡ፣ ካብቲ ትደልይዮ ረቋሕታት ገለገሊኡ ዘማልኡ እንተኾይኑ፣ ክልቴኹም ብሓንሳብ ምህላውኩም ሓጓስ ዝፈጥረልኩም እንተ ደኣ ኮይኑ፣ እቲ ዝተረፈ ናይ ምውህሃድ መስርዕ ንግዘ ምሃብ ይሓይሽ። ኩሉ ሰብ ፍጹም ዘይምዃኑ ክትርድኢ ምኽኣል፣ ኣብ ኩሎም ርክባትን ኣብ ርእስኺ ዘለኪ ኣረኣእያ ኣወንታዊ ጽልዋ ክህልዎ እዩ። ስለዚ፣ ነዚ ካብ ውሽጥኺ ፍተሻ ኣካይድኪ፣ ደቂ ሰባት ምሉኣት ከም ዘይኮንና ብምግንዛብ፣ ጉዕዞ ፍቕርኺ ቀስ ኢልኪ ክትፍትንዮ ጀምሪ። ዝኸበርኪ ሓፍትና ሪሃን፣ በዚ ዘቕረብናልኪ መልሲ ዓጊብኪ ክትኾኒ እናተመነና፣ ኣብ ቀጻሊ ተሳትፎኺ ኣይፈለየና። ሰሰናዩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም፣ ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ። ላይክ፣ ሼር ከይትርስዕዎ። የቐንየለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።